سلام تخطاتلت نايز channel كمي تخونو ጽቡቅ ክትኮኑ ናይ ወትሩ ትምኒትና እዩ ሎሚ እውን ከም ወትሩ ኣገዳስነት ዘለዎም ልዑል ቆላሕታ ናይ ሚድያ ናይ ዓለም ተገይሩሎም ዘለዋ ርስታት ክንርክብ ፍትን ኢና መቸም ኣብዚ እዋን እዚ ኣሜሪካን እስራኤልን ንኢራን ክሃርማ ምዃነን ወሲነን ኣለዋ This is a very sad moment ወይ ከዓ ኣዝዩ ዘሕዝን ክፋል ናይ ታሪክ ናይ ዓለምና እዩ ምክንያቱ ናይ ኣሜሪካን እስራኤልን መጥቃዕቲ ቀሊል ክኸውን ኣይኮነን ቀሊል እንተዘይኮይኑ ድማ እንታይ ዓይነት ግብረ መልሲ ክፈጥር እያ ኣብቲ ዞባ ማንም ዝስሕቶ ኣይመስለንን በዚ ኮይኑ በቲ ግን ኣብ ሓድሽ መድረክ ናይ ዓለማት ኢና ኣለና ሕጊ ዝበሃል የለና ኣብዚ እዋን እዚ ካብዚ እዋን እዚ ንዝቕፅል ንዝተወሰነ ዓመታት ሕጊ ዝበሃል የለና ሓይሊ ሕጊ በዓል ሓይሊ ሕጊ ዘውፅእ ስለዚ እዚ ንሪኦ ዘለና ትርእዮ ኣብ ተደጋጋሚ ብዙሓት ሃገራት ንሪኦ ኣለና ሓይሊ እንተለካ ጥራይ ሕጊ ዝኽበረልካ ሓይሊ እንተዘይብልካ ሕጊ ዝበሃል የለን ቀደም እውን ከምኡ ነይሩ ኣብ ኤርትራ ብዙሕ ሕጊ ይኽተል ኣይነበሩን ግን ብሓፈሻ ንምስሉይነት ግን ሕጊ ኢንተርናሽናል ሎው ከም ዘሎ ይዝረብ ነይሩ ኣብዚ እዋን እዚ ግን ናት ኤኒሞር ምክንያቱ እዚ ንሪኦ ዘለና ግብረ መልሲ ካበይ ዝብገስ እዩ ከምዚ እናበልና ከለና ሓድሽ መራሒ ናይ ሕዝብላ እውን ተሃሪሙ ኣሎ ተቐቲሉ ኣሎ እዩ ዝበሃል ዘሎ ናስረላ ምስ ተቐትለ ሓደ ሰይፈዲን ዝበሃል ከም መራሒ ተመሪፁ ነይሩ ንሱ እውን ዳሃዩ ኣይተፈልጠና ኣሎ ብሎ ስለዚ እስራኤል ንሊባኖስ ብፍላይ ድማ ንበይሩት ከም ሕሱም እያ ትጭፍጭፋ ዘላ ራይት ናው እቲ ሚድያ ሪፖርት ይገብሮ የለን ከም ትግባእ ብርቱዕ ዝኾነ ደብዳብ ኣብ በይሩት ወይ ኣብ ሊባኖስ ይካየድ ኣሎ እዩ ከምኡውን ኣብ ሱርያ ይካየዱ ኣለዉ እዮም እስከ ብኩሉ በብሓደ ክንጅምሮ ዌር ዱ ዊ ስታንድ ብዙሕ ሓበሬታ እዩ ዘለኒ ብኩሉ ኣንግል ኢራን እንታይ ዓይነት ምድላው ገይራላ እንታይ ሓስባሎ እቲ ህዝቢ እንታይ ትፅቢት ትገብረሉ ናይ እስራኤል ፕራይም ሚኒስተር ንፈረንሳ ዝሃቦ መጠንቀቕታ ክንሰምዕ ኢና there is a lot of moving parts ይብሉ ኣብዚ ዜና እዚ Israel's ambassador to the United Nations, Danny Danon, he says Israel's response to these attacks will be, quote, painful. What happened last night in Israel was not a defensive action of Iran. It was a calculated attack on a civilian population. Israel will not... እንታይ ብላ ኣሎ ሰሚዕኩም ዶ ኣብ ዩኤን እዚ ኣብ ልዕሊ እስራኤል ዝተፈፀመ መጥቃዕቲ ኣብ ልዕሊ ሲቪላዊ ዕላማታት እምበር ግብረ መልሲ ኣይኮነን ነይሩ ኣብ ልዕሊ ሲቪላዊ ግብረ መልሲ እንተዝኸውን ዳሰብ ደይምሞተን ባይ ደ ወይ ፅንሒልና ክንሪአና እቲ ሓበሬታ እውን ከምቲ ዝበሃል ዘሎ ከምዘይነበረ ምክንያቱ ብኣኒሜሽን እውን ቀሪቦምና ኣለዉ ተስዋይ እዚ ናይ እስራኤል ፖለቲከኛታት ዝብልዎ መብዛሕቲ ግዜ ብጥንቃቐ ክንሰምዖ ከም ዘለና እቲ ሚድያ ቢዶም ስለ ዘሎ ከም ድሌቶም እዮም ነቲ ነገር ኣጋኒኖምን ወሲኾምሉ ዝዛረቡ ስለዚ ብኣኒሜሽን ቀሪቦም ኣለዉ ካልኦት ከመይ ከም ዝነበረት መጥቃዕቲ ኣይ ቲንክ ኢራን እያ ቀሪባቶ ወይ ኣብዚ እዋን እዚ ብዙሓት ተዓዘብቲ ነቲ ኩነታት ዝከታተልዎ ስለ ዘለው ብዙሕ ዓይነት ሓበሬታ እዩ ዝወፅእ ዘሎ ሕጂ ስምዕዎ እንታይ ከም ዝብል ክሳዕ ክንደይ ነቲ ማሕበረሰብ ዓለም እንታይ ዓይነት ሓበሬታ ከም ዝብዎ on a civilian population. Israel will not stand by in the face of such aggression. Israel will respond. Our response will be decisive. And yes, it will be painful. Lieutenant General Keith Kellogg joins me now. General? So, ከም ንሪኦ ዘለና እስራኤል ግብረ መልሲ ክትህብ እያ ብርቱዕ ዝኾነ ግብረ መልሲ ክትህብ እያ ግብረ መልስናትና ድማ ናይ ብሓቂ ዝሕመም እዩ ክኸውን እዩ ዝብል ዘሎ so obviously ኣብ ምንታይ እዮም ክሃርቡ ንዝብል maybe they gonna hit everything እቲ ኒኩለራዊ ቦታ ዝበሃል ዘሎ ድዩ እቲ ናይ ነዳዲ ቦታ ዝበሃል ዘሎ ድዩ ብፍላይ ከዓ ኣሜሪካ መፅያ እቲ ሰንትራል ኮማንድ ሓላፊ ናይ ጀነራል ናይ ኣሜሪካ እስራኤል ኣትዮም ዘሎ እዩ ዝሕበር ከምዚ ሓበሬታታት እዚ ንኩሉ ብዚ ካፕቸር ክገብሮ ስለ ዘይከንበር ኣበይ ክሳብ ኣሎ እቲ ሓበሬታ ስለዚ እቲ ሰንትራል ኮማንድ ናይ ኣሜሪካ ወታደራዊ እዚ ሓላፊ ናብ እስራኤል ነቲ ኩናት ነቲ መጥቃዕቲ ፕላን ንምግባር ቴልኣቪቭ ኣትዩ ኣሎ ዝብል ሓበሬታ ወፂኡ ነይሩ so everything ኣብዚ ዝብለኩም ኣነ there is a source for it you can check for it everything ከቕርበልኩም ስለ ዘይክልበት ነፍሲ ወከፍ ዘረባ ብዛረባ ምንጭ ኣለዋ ካብ ዜሮ ዘረባ ትወፅእ ነገር የላን okay now what's going to happen قد نابت متقعت كبلوه زخولو اسكي أقدم أبيلنا نزيان رأي نزيان animation رأي Missile strikes focus on key Israeli military sites such as Nevatim Air Base near Beersheba and Tel Nof Air Base, both of which house the billion-dollar Israeli F-35 fighter jets and other high-value assets. እቲ ቅድሚ ሕጂ ዝተኻየደ መጥቃዕትና ኢራን ኣበይ ሃሪሙ ነይሩ ንዝብል ኤግዛክትሊ ኣብቲ ነቫቲም ዝብል ኤርቤዝ ከምኡውን ቴልኖፍ ዝበሃል ክልተ ኤርቤዝ እዮም ሃሪቦም ነይሮም ኣብ ክልቲኡ ድማ እተን ዝኸበራ ነፈርቲ ኩናት ናይ ኣሜሪካ እስራኤል ትጥቀመለን ማለት እዩ
F-35 ዝበሃላ ዝቕመጣሉ እየን ስለዚ ኢራን ዝሃረሞ ወታደራዊ ዕላማታት ከም ዝነበረ እዩ ዝንገር ብትክክል ነዘን ነፈርቲ ሓሊሞም መንድዮም ኣይሃረሞን ፅንኢለ ሓበሬታ ክበኩም እዮም ብዛዕባኡ ነቲ ጉዳይ እቲ ርዮም ዝተዛረብዎ ምስ እስራኤል ቀረባ ዝምድና ዘለዎም ኮሜንቴተርስ ዝበልዎ ክንርኢ ኢና Additional targets included the Hatzerim Air Base in the Negev Desert and the Mossad headquarters in Tel Aviv. This is the Fatah hypersonic missile and the Shahab 3, and we'll look into the details why the Arrow missile failed to intercept the Iranian glide vehicles, all in the video ahead. The U.S. traced the launch location to a valley south of the Iranian city of Shiraz. Iran has launched its largest ever attack on Israel, firing 180 ballistic missiles. These missiles traveled more than 1,000 miles from this valley to reach Israel. So, እዚ ከም ንሪኦ ዘለና ብንጹር ዝኾነ ሓበሬታ ከምዚ ቀልጢፉ ኣብቲ እዋኑ ክወፅእ ኣይክእልኒ ግን ኣብቲ ዝወፀሉ ግዜ ክነምፅኦ ንፍትን ኢና ኤግዛክትሊ what happened ከመይ ኣጋጢሙ ምፍላጥ ሕማቕ ኣይኮነን ምክንያቱ በልቲ ህውቶታ ዝዝረብ ዘረባ ካብ ምስማዕ ኦብጀክቲቭሊ ብፅቡቅ ዝኾነ ኢቭን ንመረዳእታ ንክህልወካ ነቲ ኩነታት እውን ምክንያቱ ኣብ እስራኤል ዘጋጥም ነገር ዕፅዋን ክባል ናይ ሓበሬታ እውን ስለ ዘሎ እዩ ኦፍኮርስ እስራኤል ጥራይ ይኮን ከም ዝገብር ኩሉ ሃገር ከም ዝገብር እንታይ ዓይነት ዕንወት ከም ዝወረዶ ክነግር ኣይደለን እዩ ኦራይት እዚ ሚሳይላት እዚ ካብ ኢራን ክትኮስ ከሎ ካበይ ከም ዝተተኮሰ ኣሜሪካ ልዑል ሳተላይት ስለ ዘለዋ ደይነው ካበይ ናይ ቦታ ከም ዝተተኮሰ 180 ከም ዝነበረ እውን ይነግሩ ኣለዉ ከመይ ዓይነት ሚሳይል ከም ዝነበረ ስለምንታይ ትቐንዲ ሕቶ ኣብዚ ዘሎ ነቲ ሰለስተ ሌየር ወይ ከዓ ሰለስተ ቀፀላ ዘለዎ ምክልኻል ኣየር ናይ እስራኤል ኤር ዲፈንስ ሲስተም ናይ እስራኤል ሰለስተ ሌየር እዩ ዘለዎ እዚ ናይ ቀረባ ሮኬታት ወይ ኣብ ቀረባ ክልል ኣየር ናይ እስራኤል ምስ ቀረበ ዝጥቀምሉ ኣይሮንዶም ዝበሃል ኣሎ ኣይሮንዶም ማለት 70 ኪሎ ሜትር ገለ ምስ በፅሐ መከላኸሊ ዝጥቀምሉ እዩ ኣብ ውሽጢ 70 ኪሎ ሜትር ክልል ኣየሮም ምስ በፅሐ ኣውቶማቲካሊ ዝሃርም ኤር ዲፈንስ ሲስተም እዩ ድሕሪኡ እቲ ዴቪድ ስሊንግ ዝብልዎ ኣሎ እሱ ድማ ክሳብ 152 ከባቢ ክኸውን ይኽእል ድሕሪኡ ድማ እቲ ኣሮ ስሪ ዝብልዎ ኣሎ እዚኣቶም ድማ በብደረጃናቶም ኣብ ክንደይ ኣዝዩ ኣብ ናይ እስራኤል ዘይኮነስ ኣብ ናይ ካልኦት ክልል ኣየር ከሎ ኣብ ሰማይ ከሎ ኣሽሓት ልዕሊ ለሰይ ኣማይት ኪሎ ሜትር ረድያ ሸሓት ኪሎ ሜትር ዝኸውን ከሎ እቲ ኣረው ስሪ ዝበሃል ኣብ ሰማይ ከሎ ገና ከይቀረበ ከሎ ትሬስ ገይሩ ኣብኡ ክሃርሞ ዝኽእል እዩ ንዑ ኣሽኪዑ ምምፅኡ ግን ሓደ ካብቲ ናይዚ ሕጂ ዝተካየደ ኩናት ፍሉይነት ዝገብሮ ንሱ እዩ ምክንያቱ ከምዚ ንሪኦ ዘለና እቲ ምስከደ ኣብቲ መንጎ ነቲ ኤር ዲፈንስ ሲስተም የሽክዖ ከም ዝነበረ እዚ ከዓ ሓደ ብብዝሒ ስለተተኮሰ እዮም ዝብሉ ካልኣይ ድማ እቲ ቴክኖሎጂ እውን ከምኡ ንኸሽክዕ ኣብ ሓደ ሚሳይል ዝተፈላለዩ ዎርሄድስ ዝበሃሉ ኣለዉ ኣብቲ ጫፍ ናይቲ ሚሳይል ዘሎ እቲ ዎርሄድ ክልተ ሰለስተ ይገብርዎ ስለዚ ንሓደ ክሃርም ኢሉ እቲ ኣረው ክብገስ ከሎ እቲ ኤር ዲፈንስ ሲስተም ናይ እስራኤል ክብገስ ከሎ ወይ ናይ ዝኾነ ዓለም ክብገስ ከሎ ኣብቲ ጥቁ ክበፅሕ ከሎ እቲ ሚሳይል ናይቲ ዘጥቅዕ ዘሎ ማለት እዩ ኣብ ክልተ ሰለስተ ይምቃል ስለዚ ነቲ ሓደ ክሃርሞ ይኽእል እቲ ሓደ ግን ክተርፍ ይኽእል ማለት እዩ there's so many technologies at play ኣብዚ ኩነታት እዚ ኩናት ከቢድ ስለ ዝኾነ traveled more than 1,000 miles from this valley to reach Israel's most populated city and military sites. Iran used variants of the Shahab 3 ballistic missile in its latest attack on Israel. The Shahab 3 is the foundation for all of Iran's medium-range ballistic missiles and uses liquid ነዚ ሚሳይል ፅንሂ ኢለ ክገልፀልኩም ክፍትን እየ ናው እዚ ናይ ዝሓለፈ ኩነታት እዩ ንዝመፅእ ምናልባት ኣፍልጦ ስለ ዘድሊ ክንሪኦ ክንፍትን ኢና መጀመርያ ግን ናይ እስራኤል ግብረ መልሲ ሞር ፎከስ ተዋሂብዎ ዘሎ ንረስ ከብዚ General Keith Kellogg joins me now. General, how far will Israel go? I really want to ask, do you think they will attack Iran's nuclear facilities? Yeah, Stuart, thanks for having me. I think it's clearly on the target list. I think the Supreme Leader, Khamenei, is on the target list as well. And I think when they say it's going to be painful, it'll be painful. And I think what they're trying to do is bring this to some type of resolution. So, እንታይ ክሃርሙ ይኾኑ ንዝብል ነቲ ኒኩለራዊ ቴክኖሎጂ ዘፍርዩሉ ዘለዉ ቦታ ክሃርሞ ኾኑ እዮም ኣብቲ ታርጌት ሊስት ከም ዘሎ ይነግር ኣሎ እዚ ወታደራዊ ጀነራል ናይ ኣሜሪካ ዝነበረ እዩ ኮመንቴተር እዩ ተወሳኺ ነቲ ሱፕሪም ሊደር እውን ክሃርሞ ታርጌት ኣሎ ይብላ ኣሎ ነቲ ኣሊ ኸመኒ ንዑ ክሃርሞ ታርጌት ከም ዘሎ ብተወሳኺ ድማ ነቲ ናይ ኦይል ሪፋይነሪ እውን ክሃርሞ ከም ዝኾኑ እዩ ዝንገር ዘሎ okay this is massive ግብረ መልሲ ከም መደብ ዘሎ ማለት እዩ You know, I'm always amazed, Stuart, when
people listen, but they don't really hear. Listen and hear what the Israelis are saying. Listen to what Benjamin Netanyahu, who's now become a leader of consequence in the Middle East, said when he was at the UN General Assembly. You know, he talked about Moses, and he closed his talk when he talked about the Book of Solomon. You know, they look at this fight in biblical terms, and it's a fight to the finish on good versus evil. And they're fighting in multiple directions against multiple enemies, and they're doing quite well. So, ናይ ብሓቂ እዩ ዘገርም ነተንያሁ ናይ ቅዱስ መጽሓፍ ጥቕስታት እናጠቐሰ እዩ ኣብቲ ዩናይትድ ኔሽንስ ተዛሪቡ ነይሩ። ናይ ብሓቂ ግን እቲ መን እዩ እቲ ዝያዳ ግፍዒ ዝፍፅም ዘሎ ኣብዚ ኩናት እዚ እንድሕሪ ኢልካ እንድሕሪ ዓይኒ ኣለካ ኮይኑ እዝንኻ እውን ብትኽክል ዝሰርሕ ተኮይኑ ልዕሊ ኩሉ ድማ ኣእምሮኻ ናይ ምምዛን ዓቕሚ ናቱ ትኽክል ተኮይኑ ኣርጊመንት መጎታ የድልየካን እዩ። that's why ኣብዚ ናተይ መን እዩ ሕማቕ መን እዩ ፅቡቕ ኢለ ንክምጉድ ግዜ የጥፍእን እየ። ምክንያቱ when people made their mind ሓደ ሰብሲ ናቱ መደምደምታ ገይሩ ዘሎ ንክትእምኖ ግዜ ክተጥፍእ የብልካን because it's very simple እቲ ሓደ ኣሽሓት ሰባት ቀቲሉ ኣሎ ሓደ ድማ ሓደ ሰብ ኣይቀተለን። ስለዚ መን እዩ እቲ ኢቭል መን ይኸ ትፅቡቕ ንክትግምቶ ንክትፈልጦ ከቢድ ኣይኮን። ኣብ ቀዛ ኣብ ውሽጣ ንዘሎ ሶፊስቲኬትድ ኣፅዋራታ ኤክስፐሪመንት እናገበረት ለ40,000 ሰባት ቀቲላ ኣላ እስራኤል ማለት እዩ ለ40,000 ሰብ ቀቲላ ኣላ። ስለዚ ሕጂ ኣብ ሊባኖስ ኣትዮም ልዕሊ 1,000 ሰብ ቀቲሎም ኣለዉ ነቲ ከተማ ድማ ይዕንይዎ ኣለዉ። so መን እዩ እቲ ኢቭል መን እዩ ከቲ ንፀላኢ ክሓርም ዝፍትን ዘሎ it's a very simple calculation ንክትፈልጦ by the way ኣብዚ ኣብ ካልእ ግዜ ከምፃልኩም ኮነ ሓማስ ዳማ በዓሉ እንዲ ዝሃርሞም ዘሎ ዝብሉ ሰባት ኣለዉ። ኣብ ውሽጢ ሊባኖስን እስራኤልን ካብ ዝትኮስ ዘሎ ነታዊታት መጥቃዕቲ ምስ ረኣይዎ 80 ሚታዊት ብዝሒ እስራኤል ናብ ሊባኖስ ዝተኮሰቶ ካብ ኦክቶበር 7 ካብ እቲ ኩናት ናይ ቀዛ ዝጅምር እስራኤል 80% ናይቲ ዝተገበረ ተኽሲ ኩሉ ንክልቲኡ ሃገር ዝተሃረመ ሕዝብላ ዝተኮሶ ከምኡውን እስራኤል ተኮሰቶ ኩሉ እንድሕር ደሚርካዮ 80 ሚታዊት እስራኤል እያ ናብ ሊባኖስ ናብቲ ናይ ሕዝብላ ዕላማታት ተኩሳ። ስለዚ ኢቭን ኣብ ሊባኖስ ዝግበር ዘሎ ሕዝብላ ቀፃሊ ትኩሰልና ክብሉ ከለዉ ሓቂ ይኮነን ሓቂ ንሳቶም እዮም ቀፃሊ ነቲ ሕዝብላ ዝሃርሞ ነይሮም 80 ሚታዊት ናይቲ ዝተገበረ ተኽሲ እስራኤል እያ ፈፂማቶ እዩ ዝበሃል። ስለዚ ኣገይን ብተደጋጋሚ ንሪኦ ዘለና ንኢራን እውን እንተኾነ ብተደጋጋሚ ኢራን ካብ ዜሮ ተበጊሶም እዮም ሃሪቦም ናብ ልፀን እዮም ናው ካብ ዜሮ ተበጊሶም ኣይሃርሞም። ኢራን ከም ሕሱም ፕሮቮኬሽን ናይ እስራኤል ስለዝበዝሐ ገለ ነገር ክትገብር ስለተገደደት ጥራይ ትገብር ዘላ እምበር ተሃሪሙ ከሎ ኣብ ውሽጢ ሃገራ ኣብ ልዕላዊ መሬት ሃገራ መራሒ ናይ ካልእ ሃገር ፕሬዚደንት ናይቲ ሃገር እንኳ ሓጎሰካ ክብል ንዝመፀ ክቕተል ከሎ ነፍሲ ወከፍ ኣክት ኦፍ ዋር ዝበሃል ዝኾነት ሃገር ግብረ መልሲ ክትህብ ከም ትኽእል እዩ ዝነገር እዚ። ኢራን ግን ከተመዛዝን ስለ ዘለዋ ኮንዶኾን ምናልባት ቅድሚ እዚ ንሕና ንህቦ ግብረ መልሲ ምቁራፅ ናይ ተኩስ ኣብ ቀዛ ይግበር ክኸውን ወይ እውን ካልእ መንገዲ ይግበር ክኸውን ነው። እስራኤል ኣብ ሊባኖስ ነቲ ምስ ኢራን ጥቡቕ ዝምድና ዘለዎ ከም ሕሱም ትሃርም ዘላ ምስ ረኣዩ ኦኬ እዚ ነገር እዚ ወላ ሓንቲ ትርጉም የብሉን ኢንተርናሽናል ኮሚኒቲ እስራኤል ምስ ሃረመታ እዮም ዝብላ ነይሮም ንኢራን እስራኤል ምስ ደብደበታ እዮም ዝብሉ ኢራን ክትጥንቀቕ ኣለዋ እዮም ዝብሉ እስራኤል ክትጥንቀቕ ኣለዋ ይብሉን እዮም። ስለዚ ሓደ ነገር ንፁር ክኾነካ ክኽእል ኣሎ ኣብዛ ቪድዮ እዚኣ እዛ ቪድዮ እዚኣ ትሰምዓን ዘለኻ ሓደ ነገር ቨሪ ክሊር ክኾነካ ክኽእል ኣለዎ። ዓለም ንነብረሉ ዘለና ናይ ሓያላት ዓለም እዩ። you have to do everything ዓቕሚ ክህልወካ ሓይሊ ንክህልወካ ከም ግለሰብ እየ ዝብለካ ዘለኹ ልዕሊ ኩሉ ግን ግለሰብ ዓቕሚ ሃሊካ እውን ብዙሕ ትርጉም የብሉን። እታ ትነብረላ ዘለካ ሃገር ሓይሊ ክህልወካ ክኽእል ኣሎ። ሓይሊ ድማ ናይ ቁጠባ ጥራይ ኣይኮነን ወታደራዊ ሓይሊ ክህልወካ ክኽእል ኣሎ። ወታደራዊ ሓይሊ ተዘይብልካ you cannot do much ወላ ሓንቲ ክትገብር ኣይትኽእልን ኢኻ። ወታደራዊ ዓቕሚ እንተለካ እንተዘይብልካ ብምንታይ ትፈልዮ መሲልኩም ናይ ኤውሮፓ መራሕለን ቀነ አንጻር ነተንያሁ ተዛሪቡ ነይሩ ስምዕዎ እንታይ ኢልዎ ወታደራዊ ዓቕሚ እንተዘይብልካ እዚ ዓይነት ግብረ መልሲ ዘጋጥመካ። I have a message for President Macron. Today, Israel is defending itself on 7 fronts against the enemies of civilization. We're fighting in Gaza against Hamas, those savages who murdered, raped, beheaded, and burned out on October 7th. We're fighting in Lebanon against Hezbollah, the most heavily armed terror organization in the world, which was planning an even greater massacre than October 7th on our northern border, and that has rocketed Israeli towns and cities for nearly a year. We're fighting against the Houthis in Yemen and the Shiite militias in Iraq and Syria that together have launched hundreds of drones and missile attacks against Israel. We're fighting against terrorists in Judea and Samaria who are trying to murder civilians in the heart of our cities.
And we're fighting against Iran, which last week fired over 200 ballistic missiles directly at Israel. ሕጂ እንታይ ዝብል ዘሎ ናብ ፕሬዚደንት ናይ ፈረንሳ እዩ ባክግራውንድ ክበኩም ስለምንታይ ከምኡ ዝብል ዘሎ ፕሬዚደንት ናይ ፈረንሳ ሊባኖስ ኣካል ናይ ሃገሩ እያ ኣካል ናይ ሃገሩ ክብል ከሎ ካብተን ናይ ፍሬንች ኢንፍሉወንስ ዘለዎም እዮም ናይ ፈረንሳ ግዛኣት ዝነበረት እያ ፍሬንች ዝጥቀሙ እዮም ስለዚ ፍሬንቻዊ ኢንተረስስ ኣለዋ ስለዚ ዳርጋ ብሓፈሻ ፈረንሳ ነዚ ነተንያሁ ዝተሰላም ምቁራፅ ተኽሱ ንክገብር ዲፕሎማሲ ንክሰርሕ ገለ ብዙሕ ለሚኖም እዮም ኤሮጳ ብምሎም ኣብዚ እዋን እዚ ግን ፈረንሳ መወዳእታ ኢሉ እዚ ሰብ እዚ ዝሰምዕ ሰብ ስለዘይኮነ እቲ እንኳ ክንገብሮ ንኽእል ካልእ ክንገብሮ ንኽእል ኢና ኣፅዋር ክንበይ የብልናን ፈረንሳ ክትበይ ኮነት እንድሕር ሕጂ ስለዚ ካልኦት ሃገራት ድማ ኣፅዋር ምሃብ ጠጠው ከብልዎ ኣለዎም ምክንያቱ ነቲ ኣፅዋር እናወሰደ ነቲ ኩናት ነቲ ዓለምና ናብ ካልእ ሓደጋ እዩ ድወስዳ ዘሎ እዩ ዝብል ዘሎ ንሱ ኸ እንታይ ዝምልሰሉ ኣሎ እስራኤል 7 ዓይነት ፀላእቲ ዘለዋ ንሳቶም ድማ ኣብ ቃዛ ሓማስ ዝበሃል ኣብ ቃዛ ኣሎ ቅድሚ ዓመት 1200 ዝኾኑ ሰባት ዝቐተለልና ይብላ ኣሎ ድሕሪኡ 40,000 ከም ዝቐተለ ግን ንዑ ይምልከቶን እቲ ናይ ፈለስጢን ዝሞቱ ሰባት ኣይግድን እዮም ንዑ እዚ ኩሉ ግዜ ቅድሚ ዓመት ንዘጋጠመ እምበር ሎሚ ዘጋጠመ ዘሎ ሎሚ መዓልቲ 1200 ቀቲሎም ናይሉ ንሱ ኣብ ሓደ መዓልቲ ኣብ ሊባኖስ ጥራይ 500 ቀቲሉ ነይሩ ቅድሚ ሰሙን but for him ዓረብ ስለ ዝኾኑ ንሶም ኣስላም ስለ ዝኾኑ ሂወቶም ብዙሕ ኣገዳሲ ይኮነን ናይ እስራኤል ሂወት ጥራይ ኣገዳሲ እቲ ዝሕዝን ክፋል ንሱ ጥራይ ከሆነ ከም ኢሉ ዝኣምን ዋላ ምዕራባውያን ከም ኢሎም ስለ ዝኣምኒ ከምኡ ዓይነት እምነት ዘለዎ ድማ ኤርትራዊ ስለ ዘሎ እዩ እቲ ቀተት ናይ ሲቪላዊ መስኪን ህዝቢ ክቕተል ኩሉ ኣይስምዖምን እዩ ስለምንታይ ባዕሌታውነት ዝዓወሩ ሰባት ስለ ዘለዉ ሪሊ እስራኤል ዝገበረት ተገበረት መሰሎም እዩ ከምኡ ክገብሩ ክቐትልዎም ኣለዎም ገሊኦም ዝብሉ it's very sad ከምዚኦም ዓይነት ሰባት ኣብ ፖለቲካ ናይ ሃገርና ምህላዎም ምክንያቱ 50 ሚታዊት ሃገርና እስላም እዩ ከምዚ ዓይነት ኣተሓሳስባ ዘለዎ ሕልል ዝበለ ፅልኢ ኣንፃር እስላም ዘለዎ ምክንያቱ እንታይ ኢና ንዛረብ ዘለና ኣብዚ 40,000 ቀቲሎም ናይ ሓማስ ሰራዊት ዝኾኑ ካልእ ርእሲ ነይሩ 40,000 ሰራዊት ናይ ሓማስ ቀቲሉ እንተትብል ነርካ ፋይን ውግእ እዚ تحزن وقونا إسرائيل كموت كله ناي سراويتنا إسرائيل كموت كله تحزن سراويتنا حماس كموت كله تحزن ناي يوكرين كموت كله تحزن سباتيم كما خان سباتيم هل متازر لهم سدرازر لهم مسعيزر لهم سباتيم زين زي سونك سب كموت كله يحزنا كاي بزي قدس أب تقرأي معت من إسيك كموت كله استحقوس السبب الذي مبزح السب حزيني أتم راح تبزق بروح حماق حسابن سيطاناو منقدن مسكين من سيتقذفي لنا بتدقاقام دما من ولا كيجمرو خلول من سيات قذف دامبر ب360 ديجري تعاطي خالو زلها كوينات انصار حاجرات بزح ነገር ክገብራ ዝኸላ ተዋጊካ ክትዕወት ኣይትኽእልኻ ኢልና ተዛሪብና ኢና ፀገም ግን የብሉ ንሱ ሰብ ክመውት ከሉ ሕማቕ ይስማዓካ ግን ወታደር ተኮይኑ ድማ ክቐትል ኢሉ ስለ ዝኸይ ዘሎ ትድንጋፀናት ከለበል ኣለዎ ምክንያቱ ንሱን ክቐትል እዩ ዝኸይ ዘሎ እቲ ክቐትል ዝኸደ ስለ ዝተቐደመ እዩ ዝመውት ዘሎ ሲቪል ህዝብ ግን ካልእ ነገር እዩ ቆልዓን ሰበይትን ኮፍ ኢሎም ዘሎ ኣብ ገዛ ንዖም ክትቀትል ከለኻ ብኩሉ ወገን ኢኻ ክትኩንን ዝግባእካ እስራኤል ድማ ቆልዓን ሰበይትን ብብዝሕ እያ ትቐትል ዘላ ሃው ካም እዚ ነገር ዝክርዶም ዘይክእል ስለምንታይ እዚ ክፋል እዚ ክስምዖም ዘይክእል እቲ ሓማስ ድማ ንምቁራፅ ናይ ተኽሲ ክንደይ ግዜ ሕራይ ኢሉ ነተንያሁ ዘይዘሊ ዘሎ ስለዚ again ነቶም ሰባትያቶም ክእምን አይደልን እንደኔ ረግን ገለገለ ሰባት ሆነ አለው ብጥዑይ ልባም እስራኤል ኣብ ቅዱስ መጽሐፍ ክርስቶስ ካብ እስራኤል ስለዚ በቆለ አምላኽ መብጻዓት ኢሎም ይገለና በሉ ነዚ ቅዱስ መጽሐፍ ዲቴይልስ ሓደ ካብቲ አይሁዳውያን ዝጥቀሙሉ ታክቲክ ድማ ነቲ ቅዱስ መጽሐፍ ኣብ ጎኑ አምላኽ ናቶም ምዃኑ ጥራይ ንዓታቶም ጥራይ ዝኽልክል እንታይ ዓይነት አምላኽ እዩ እዚ tell me እንታይ ዓይነት አምላኽ እዩ ከም ዓይነት ስኻት ኣብኖ 41,000 ሲቪላውያን ቀቲሎም ንዘለዉ አምላኽ ይሕግዞም ኣሎ ትብል ተኮይንካ I think ንስኻ ኣብ ኣምላኽ ይኮን ካንተ ኣምን ዘለኻ ገለ ሰይጣናዊ መንፈስ ኢኻ ተኣምን ዘለኻ I'm sorry to say that ገለ ሰይጣን ዘለዎ ኣምላኽ እዩ ዘለካ ስኻ እምበር ኣምላኽ ከምኡ ክገብር ኣይክእልን እዩ ንቆልዓን ሰበይትን ንክቐትሉ ሓይሊ ክቦም ኣይክእልን እዩ ሓይሊ ናቶም እዩ እዚ ተርዲኻን ኣሎ ኣነ ናተይ መረዳእታ ኣብዚ እዋን እዚ ኣምላኽ ምስ የማንን ፀጋምን ኣይከውን እዩ ዘሎ ኣምላኽ ብሰላም ንበሩ ኢሉ መሬትን ፀጋታትን ፈጢሩልካ ኣሎ ዩዝ ፀጋታት ተጠቂምካ ቴክኖሎጂ ዲኻ ከተማዕብል ኣፅዋር ዲኻ ከተማዕብል ሓይሊ ዲኻ ከተማዕብል ንዓኻይ ዝምልከት እቲ ተማዕብሎ ኣፅዋር ንዓኻይ ዝምልከት ብሓፈሻ ግን ኣምላኽ ኣብ ከምዚ ኣትዩ ነትን ክብል ዝኽእል ኮይኑ ኣይስማዓንን እዩ እንተዘየለይ ነቲ ሃይማኖት ናትካ እውን ናይ ሃይማኖት ውግእ ክትቅይሮ ትኽእል ኢኻ ሲምፕሊ
كلتا اسلام هاجرات تواجهوا املاح مسباني كخو مستكنوا ماني كنوا كلتا يمكن عادكم زلوا يم زنبر ايرتراين اثيوبيا كلتا يم كريستيانن اسلام هيمانوت زلوم يم كواغو خلو املاح مسباني يرو I don't know. It's a very complicated thing. ፖለቲከኛታት ክልቲኦም ናይ ኢትዮጵያ ፖለቲካ ኤርትራ ከም ዝበደለቶም ጌሮም ነቶም ህዝቢ ሚኖሞም ዘለው ስለዚ መብዛሕትኡ ግዜ ኣነ ከም ናተይ እምነት ማለት እዩ ኣምላኽ ምስ ኤርትራ ኣሎ እየ ዝብል ምክንያቱ ፀላእትና ተዘራርዮም ስለዝመፁ እቲ ውግእ ድማ ኣብ መሬት ኤርትራ ስለዝግበር ቀደምሎ እቲ ውግእ ኣብ መሬት ኤርትራ ስለዝግበር ስለዚ ኣምላኽ እንተሎ ኮይኑ ምስ ካዛይ ክኸውን ዘሎ እቲ ኩናት ኣብ ልዕሊ ገዝኦምን ንብረቶምን ዝግበር ዘሎ ኣምላኽ እንተሎ ሕጂ ምስ ሊባኖስ እዩ ዘሎ ማለት እዩ ምክንያቱ ኣምላኽ ምስ ውፅዑ እዩ ክኸውን ዝግባእ እቲ ሞራል ከምኡ ዝብል ኣምላኽ ንብዓት ናይ ውፅዓት ብፍሉይ እዩ ድምፂ ዝገብር ኣብ ቤተይ ዝብል ንመሳኪንን ንድኹማትን ዝዕምፅ ሰብሲ እቲ ናቶም ብክያት ቀልጢፍ ኢና ብኣምላኽ ዝው ዝብል ኣብ ገለ ቅዱስ መፅሓፍ ኣሎ ትፈልጥዎ ኢኹም ኣበይ ከም ዘሎ ክትጠቕሱ ትኽእሉ ኢኹም ስለዚ እቲ ሎጂክ ናይ ሃይማኖት ክትጥቀመሉ ኮንካ ምስ መስኪን እዩ ክኸውን ዘሎ ንቐፅል ሕጂ and which stands behind the seven-front war against Israel. As Israel fights the forces of barbarism led by Iran, all civilized countries should be standing firmly by Israel's side. Yet President Macron and some other Western leaders are now calling for an arms embargo against Israel. Shame on them. Is Iran imposing an arms embargo on Hezbollah, on the Houthis, on Hamas, and on its other proxies? Of course not. እንታይ ዝብል ዘሎ እዚ ሕጂ ኣቶም ኣፅዋር ንጀርመን ንእስራኤል ኣይተሃቡ ዝብሉ ዘለዉ ሼም ኦን ዩ ከም በዓል ማክሮን ካልኦት መራሕትን እዩ ዝብል ዘሎ ምክንያቱ ቀዳማይ ነገር እቲ ኩናት ኣብ መንጎ እንታይ ዝብል ዘሎ ትፈልጥሎም ኣብ መንጎ ሲቪላይዝድ ህዝብን ባርባራውያን ነዞም ኩሎም ንመሰሎም ዝቃለሱ ዘሎ ባርባራውያን እዩ ዝብሎም ዋው ኢማጅን ጥልያን ክትገዛእካ ከላ ተርዲኹም ኣለኹም ጥልያን ክትገዛእና ከላ ኣንፃር ጥልያን ዝቃለስ ዝነበረ ደጊያት ባህቲ ሓጎስ ነገሩ ባርባራዊ እዮም ዝብሎ ነይሮም ሽፍታ እዮም ዝብሎ ነይሮም ሰራቂ እዮም ዝብሎ ነይሮም ስለንታይ ነቲ ግዛቶም ስለዝፃባእ ዝነበረ ኤግዛክትሊ ከምኡ እዩ እስራኤል ኣብ መሬት ናይ ሊባኖስ ኣትያ ኣላ መሬት ናይ ሊባኖስ ሒዛ ኣላ ኣብ መሬት ናይ ፈለስጢማውያን ኮይና ትጭፍጭፎም ዘላ ስለዚ ንኣታቶም ገዛኢት እያ ጨቋኒት እያ ኦኪፓየር እዮም ስለዚ እቶም ፈለስጢማውያን ነብሶም ንከትሑ ንክቃለሱ መሰሎም እዩ ኣፓርታይድ ኣብ እስራኤል ከሎ ኣብ ሳውት ኣፍሪካ ከሎ ኣፓርታይድ ዝበሃል ሲስተም ነይሩ እቶም ፀለምቲ ወላ ሓንቲ መሰለ የብሎም ኣብ ኤርትራ ጥልያን ብከፊሉ ይጥቀመሉ ነይሩ ኣብቲ ኮምሽታቶ ዝበሃል ጥልያናውያን ጥራዮም ዝኣትውዎ እዚ ሕጂ ኣፓርታይድ እዩ ንፀልነቶም ደቀባት ደቂ ሃገር ኣይምልከቶምን እዩ ሳውት ኣፍሪካ ድማ ብሰፊሑ ዝፍለጥ ዝነበረ መንግስቲ እዩ ንሱ ሕጂ ከምኡ ዝገብር ነይሩ እቶም ፀለምቲ ወላ ሓንቲ መሰለ የብሎምን ኣብ ሓደ ካምፕ ኣኪብዎም እዩ ዝነብር ኩሉ ፀጋታት ናይቶም ፀዓዱ እዩ ነይሩ ኤግዛክትሊ ሴም ሲስተም እዩ ዘሎ ኔልሰን ማንዴላ ክቡር መራሒ ትብል እንድሕር ኮይንካ ከምኡ እዮም ዝብሉ ይገራጭዎም እዩ ትርእሶምካ ኔልሰን ማንዴላ ናይ ሰላም ተቃሊሱ ዝተዓወተ ክትብሎ ድሕሪ ኮይንካ ናይ ሓማስ ተቃለሱ ድማ ከምኡ እዮም ምክንያቱ ንሃገሮም ወሪሩ ሒዙ ዘሎ እዮም ዝቃለሱ ዘለው ስለምንታይ ንስኻስ ብሰውራ ዝመፀ መንግስቲ ብሰውራ ዝመፀ ታሪክ ዘለካ ኣንፃር ሓያላ ዝተቃለሰ ታሪክ ዘለካ ኣንፃር ናትካ ታሪክ ትኸይ እሱ ግን ናትኩም ጉዳዩ ንኣሁን ከመን ብዙሕ ግዜ ወስዳ ይክልኒ ብሓፈሻ ግን እቶም ንእስራኤል ኣፅዋራይ ንብና ትብሉ ዘለኹም ትሕፍሩ ኢኹም ብሎም ኣሎ ግን እሱ ይኮነን ኣብ መወዳእታ ዝብሎም The axis of terror stands together. But countries who supposedly oppose this terror axis call for an arms embargo on Israel. What a disgrace. Well, let me tell you this. Israel will win with or without their support. But their shame will continue long after the war is won. For in defending ourselves against this barbarism, Israel is defending civilizations against those who seek to impose a dark age of fanaticism on all of us. Rest assured, Israel will fight until the battle is won. እንታይ ዝብል ዘሎ ንክቐትሎም ዝቐለለ ቋንቋ እዩ ዝጥቀም ዘሎ ባርባራውያን ድሑራት ናይ ዘበነ እምኒ ዓይነት ህዝቢ ዝብሎም ዘሎ ስለዚ ነዚኦም ከምዚኦም ዓይነት ህዝቢ ንክቐትሎም ስለ ዝቐለሉ መጀመርያ እቲ ዝጥቀመሉ ቋንቋ ናይ ብሓቂ ናይ ህልቂት ቋንቋ እዩ ህልቂት ክትገብር ተኮይንካ ነቲ ህዝቢ ከም ሰብ ዘይኮነ ጌርካ ክትቆፅሮ ክትክእል ኣለካ ንፈለስጢማውያን ክዛረብ ከሎ ከምዚ ዝብሎም ከምዚ ሰብ ዘይኮኑ ወላ ካልኦት መራሕትናቶም ከምኡ እዮም ዝብሎም ምስ እንስሳታት ኢና ንዋጋእ ዘለና እዮም ዝብሉ እዚ ንክቐትልዎም ይቐለሎ እቲ ሳይኮሎጂ ከምኡ ዝብል እቲ ቋንቋ ትጥቀመሉ ንባዕሉ ነቲ ትገብሮ ዘለካ ግፍዒ ዘንፀባርቕ እዩ እዚ ባርባራውያን ክብል ከሎ ህዝቢ ኢራን ከምኡ ይኮነን ተራ ህዝቢ እዩ ድሓርካ ኣይናይ ኢራን ዝገዝኣቶ ሃገር ስለ ዘሎ እዩ ነቲ ናቶም ስልጣን ከመሓላልፍሉ ቤንጌሮም እዮም ከመሓላልፍሉ ንሳቶም ነታ ዓዶም ንከመሓድሩ እዮም ዝቃለሱ ዘለዉ ሕዝብላ ይኹን ሕዝብላ ዝተመሰረተ ባይ ዘ ወይ እስራኤል ሊባኖስ ስለ ዝወረረቶ ወራር ናይ እስራኤል ኣብ
ሊባኖስ ዝፈጸመቶ ነዚ ሕዝብላ ዝበሃል ዘሎ ሓይሊ ከም ዝምስረት ዝገበሮ በዚ ኩሉ ተቃልሲ ሓማስ ዘጋጠመ እስራኤል ኣብቲ መሬቶም ኣትያ ምውፃእ ስለ ዝኣብየት እዩ ስለዚ ኩሉ ተቃልሲ ንሪኦ ዘለና ዝግብረ ሽበራ ዶገለ ዝበሃሉ ዝብልዎ ዘለዉ ውፅኢት ናይቲ እስራኤል ትገብሮ ዘላ ግፍዒ ነይሩ ግን ነቲ ሚድያ ስለተቆፃፀርዎ ነቶም ታሪክ ዝፅሕፉ እውን ስለተቆፃፀርዎ ካልእ መልክዕ ሒዙ ኢና ንሪኦ ዘለና ንመለስ ሕጂ እንታይ ኣጋጢሙሉ ኣብዚ ሕጂ እስከራዩ as leader of the group, how devastating of a news we're getting that Hezbollah has lost contact and possibly lost the successor, the man who was said to be the successor of Hassan Nasrallah as leader of the group. How devastating of a blow would this be for Hezbollah again? I think it's another serious and significant setback for Hezbollah. The wording that they've lost contact. ካልእቲ ካብዞም ታሕቲ ዘለዉ ብፀጋም እቲ ካልኣይ ትሪእዎ ዘለኹም ናይ ሕዝብላ ሓድሽ መራሒ ዝነበረ እዩ ሰይፈዲን ዝበሃል ንሱ እውን ብፍሉይ መጥቃዕቲ ናይ እስራኤል ሜይቢ ተቐቲሉ እዩ ዘሎ ኣበይ ከም ዘሎ ኣበይ ናይ ቦታ ከም ዘሎ ኣይተፈልጠን ኣሎ ስለዚ መራሕቲ ናይ ሕዝብላ ብፍሉይ ታርጌት ጌራ እስራኤል ሃሪማቶም ኣላ እዚ ድማ ታክቲክ እያ ተጠቂማ ነቲ ኮሚኒኬሽን ናቶም ነቲ ሓበሬታ ዘመሓላለፍሉ ዝነበሩ ኢንፊልትሬት ስለ ዝገበረቶ ውሽጢ ስለ ዝኣተወቶ I think ነቶም መራሕቲ ከምኡውን ኣብ ውሽጢ እቲ ሞሳድ ዝበሃል ኣብዚ ረቂቕ ስለያ ስለ ዝኾነ ብዙሕ ባጀት ድማ ስለ ዘሎ እንተስ ብገንዘብ ገይሩ ገለ ሰባት ኣስዲዑ ወላ ኢራን ሓደ ዓብ ፀገም ኣጋጢምዋ ዘሎ ብዙሓት ከዳዓት ስለ ዘለዉ ኣብቲ ዓዲ እስራኤል ትገዝኦም ሰባት ስለ ዘለዉ እሳቶም ነቲ ምስጢር ናውፁ እዮም ነዚ ሓደጋ ዝፈጥሩሎም ዘለዉ ስለዚ ንኢራንን ነዞም ሕዝብላ ገለመለን ኣጋጢሞም ዘሎ ኩናት ተራ ኩናት ኣይኮነን ሓደ ኣዝዩ ሓያል ሓይሊ ኣንፃሩ ዝዋጋእ ዘሎ ብኩሉ ከዓ እዩ ዝዕብልሎ ወታደራዊ ዓቕሚ ብቴክኖሎጂ ብቁጠባ ብገንዘብ ብፅልዋ ብዲፕሎማሲ ብሓገዝ ናይ ካልኦት ብኩሉ ነገር ፀብለልታ ዘለዎ እዩ ንከምዚ ዓይነት ሓይሊ ክቃለሱ ምብጋሶም ጥራይ ንባዕሉ ዘገርም እዩ ቢካዝ ኩሉ ዓይነት ሱፕሪዮሪቲ ዘለዎ እዩ ከምኡ ስለ ዝኾነ ድማ ነቲ ኮሚኒኬሽን ናቶም ስለ ዝሰበሮ ነቲ ናይ ኮሚኒኬሽን ነገር ኦርጋናይዝ ከይገበሩ ከሎ ድማ ነቲ መርሕነት ከምዘይመርሖ ገይሩ ነቲ ኩናት መመሊሱ ንዓታቶም ኣብ ዘለዎ እናጨፍጨፈ ኣለዎ ድዮም የለዎም ዘይገድስ ነቲ ከተማ ብምክንያት ናይቶም መራሕቲ ብዘለዎ ናበለ ብምሉእ ይዕንዎ ኣሎ እዚ እውን ኣካል ናይ መስርሕ ምዃኑ ኢና ንርኢ ዘለና With this individual is I think an attempt to prepare Hezbollah supporters with the coming announcement that he has been confirmed dead and so this is a reflection of how sophisticated Israel's intelligence operation has been and continues to be, that it can track the movement of senior Hezbollah leaders and one by one eradicate them. So I think this is another blow, a significant blow for Hezbollah. The big question is, can they recover from this blow? So yeah, ከም ንሪኦ ዘለና ሓደ ብሓደ ነቶም መራሕቲ ይኣልይዎም ኣለዉ እስከ ኣብዚያ ንምፃ ሕጂ ንመለስ ኣብቲ ኩናት ዝበሃል ዘሎ Thank you for your time. What is your understanding of the damage done by the Iranian missiles which were aimed at Israel and which the Israeli government claims 99% were shot down and never made their way through? Well, that's just a complete lie. And it's a lie not only belied by satellite evidence showing the key Israeli genocide hub in the Negev desert, an Air Force base that was struck multiple times, where F-35s are housed, where Israel's Air Force intelligence planes do overflights over Gaza, but also by our own reporter on the ground, Jeremy Lafredo for the Gray Zone. ብዛዕባ እቲ ኩናት ብዛዕባ እቲ መጥቃዕቲ ናይ ኢራን ዝፈፀመቶ እውን ብዙሕ ዘይንፁር ሓበሬታ እንዲ ዘሎ እስራኤል ወላ ሓንቲ ከምዘይሃረመን ስቂኢሉ ከም ዝጠፈሸን ጌራ ሪፖርት ጌራ ነይራ ሓቅነት ኣለዎ ዲ እዚ ነገር እዚ ምስ በሎ ድማ ክምልስ ከሎ ኢራን ሃሪሞም እዮም እቲ ኤርቤዝስ ናቶም ሃሪሞም እዮም ዳሜጅ እውን ኣውሪዶም እዮም ክሓብዎ ስለ ዝፈተኑ እዩ ክሓብዎ ከም ዝፈተኑ ድማ ብኩሉ መንገዲ ኣረጋጊፅና ኣለና ይብል ኣሎ ስለዚ ኢራን እንታይ ኢና ክንርኢ ኢራን ቴክኖሎጂ ናታ ወታደራዊ ቴክኖሎጂ ናታ ነቲ ዝረቐቐ ዲፈንስ ሲስተም ናይ እስራኤል ክሓልፎ ከም ዝኽኣለ that's a big step ንኢራን ማለት እዩ ኢራን ነቲ ዝረቐቐ ኤር ዲፈንስ ሲስተም ናይ እስራኤል ሰጊሩ ሓሊፉ መጥቃዕቲ ክገብር ዝኽእል እሞኻ ኣብ ተራ ፅርግያ ወይ ገለ ዘይኮነ ኣብቲ ኤር ቤዝ ዝኸበረ ነፈርቲ ዘለዎ ማለት እቲ ዝዓበየ ሓለዋ ዘለዎ ኤር ዲፈንስ ሲስተም ዘለዎ እዩ ንዑ ሰጊሮም ኣብቲ ቦታ እቲ ክሃርሙ ብምኻሎም እቲ ቴክኖሎጂ ናቶም እቲ ሚሳይላት ናቶም ሓያል ከም ዝኾነን እስራኤል ድማ ልዑል ስጋት ክፈጠረላ ከም ዝኽእል ዳትስ ዋይ ድማ ነዚ ጠቕላላ ክዓንልዎ እዮም ዝብሉ ዘለዉ እቲ ግብረ መልሲ ናቶም ባይ ደ ወይ እንታይ ይብሉ ኣለዉ እስከ ይስተረና ዘብል ድማ ካብዝን ወዲ ከምዝን እዩ ነቲ ናይ ኒኩለራዊ ቦታ ክንሃርሞ ኢና ንሕና ኩሉ እቲ ዕላማታት ክነጥቀ ኢና ኢራን
ተመሊሳ እንተሃሪማትና አይብልሎ ንሕና ምሰጥቃዕና ዮም ግብረ መልስን ተወሲዳ ኒኩለር ተንጥቀሚና ኢሎም ኣሎ እስራኤል ሓደ ኒኩለር ከም ዘለዎም እስራኤል ኣይነግሩን እዮም ነይሮም ሕጂ ግን ክትጥቀሙ ምዃኖም ነጊሮም ኣለዉ ከም ዘለዎም ይፍለጡ እዮም ግን የብልናን ባህልቲ እዮም ነይሮም ኣብዚ እዋን እዚ ግን እንታይ ኢሎም ኣለዉ ንሕና ክነጥቃዓኩም ኢና ኩሉ ዝከኣለና ክንሃርም ክንፍትን ኢና ግብረ መልስን ተሃሪምኩምና ድማ ኒኩለራዊ ቦምብ ክንጥቀም ኢና ናብ ዓለም ኒኩለር ክጥቀም ዝኽእል እዩ ብዘይ መጠንቀቕታ እውን እንድሕር ኢልና ብናተይ መረዳእታ እስራኤል ክኸውን ዝኽእል እስራኤልን ኣሜሪካን እቶም ብዘይ ቃል ዓለም እቲ ሓደገኛ ውሳነ ዝበሃል ክገብርዎ ዝኽእሉ እዮም ምክንያቱ ቅድሚ ሕጂ ስለ ዝገብርዎ ዘለዉ 40,000-50,000 ሰብ ድሕሪ ቀቲልካ ኣለኻ ኒኩለር ጌርካ 100,000 ክትቀትል ከቢድ ኣይኮነን because ንሪኦ ኣለና ኢና እቲ ኩነታት ኣብ ቅድሚ ዓይንኻ ትሪኦ ዘለኻ ፍሉይ ነገር እውን ኣይኮነን እዚ ካብ ኮነ እቲ ኢራን ኒኩለር ዝቐረበቶ ህልዋ ዶ ክትጥቀመሉ that's why እዚ ኩናት እዚ ሓደገኛ ገለገለ ሰባት ኒኩለር እንታይ መፀገም ኣለዎ ትብሉ ሰባት ኣለኹም I know ኒኩለር ተተኩስ ርኢና ስለዘይ ንፈልጥ እስከ ስምዑዋ እዚያ ሰበይቲ quote from Nikita Khrushchev, the former premier of the Soviet Union, and he said, after nuclear war, the survivors would envy the dead. Because there is, there is no more law. ሓደ ካብቶም ኒኩለራዊ ኣፅዋር ፅቡቅ ገይሩ ዝፈልጦም እንታይ ይብላ ኣሎ ኒኩለራዊ ውግእ እንተተጀሚሩ እንታይ ከጋጥም ይኽእል ይብሉ እቶም ካብ ኒኩለራዊ ውግእ ዝደሓኑ ነቶም ዝሞቱ ክቐንኡሎም እዮም እያ ትብል ዘላ ከምኡ ይብል እያ ትብል ዘላ ኒኩለራዊ ኩናት ተተጀሚሩ ኒኩለር ተተኩሱ ኣብ ከባቢኻ ማለት እዩ ዝበዝሐ ሰብ ክመውት እንድዩ እቶም ዝተረፉ ነቶም ዝሞቱ ክቐንኡሎም እዮም እያ ትብል ዘላ ስለምንታይ ይኸም ኢሉ እስከ ዝስማዓያ Because there is no more law and order. There is no more rule of law. There is no government. As people fight over the tiny resources that remain. And by the way, they're all malnourished. Everybody. So እንታይ ትብል ዘላ ድሕሪ ኒኩለራዊ ኩናት መንግስቲ ዝበሃል የለን ሕጊ ዝበሃል የለን ስርዓት ዝበሃል የለን ልዕሊ ኩሉ ድማ እቲ መሬት ስለ ዝባድም ፀጋታት መሬት ክህሉ ይኮነን ነቲ ውሑድ ዝተርፍ ፀጋታት ድማ ደቂ ሰባት ክቃተሉሉ እዮም እያ ትብል ዘላ ኣፖክሊፕስ እዚ ናይ መወዳእታ ዓለም ዘረባ እያ ትዛረብ ዘላ ኣይሪሊ ሆፕ ከምዚታት ኣየጋጥም ንኸውን ኣብዚ ናትና ወለዶ ወይ እውን ዝመፅእ ወለዶ እውን ኣይንምንዮን ኢና ብዝኾነ ይኹን ታሪክ ኣይትምንዮን ኢኻ እዚ በት እቲ ኒኩለር ክሳዕ ክንደይ ከቢድ ምዃኑ ብዘረባ ጥራይ ስሉ ንሰምዖ ዘለና ክብደት ናታ ይርዳእና ኒበት ኣዝዩ ከቢድ ኩናት እዩ እዚ that's why ከምቲ ዝግብኦ ክብደት ሰብ ኣቓልቦ ንኸይገብሮ ንሳቶም ክገብርዎ ስለ ዝደልዩ ዘለዉ እምበር ካልእ ሃገር ክገብሮ ራሽያ ክትገብሮ እያ ገለ እንተ ዝበሃል ነይሩ ለይቲ መዓልቲ ብዛዕቦም ተዛረቡ ነይሮም እንተኾነ ንሳቶም ክገብርዎ ስለ ዝኽእሉ ኣዳቂሞም ወይ ኣጓዳዲሎም እዮም ዘርእዩና ዘሎ ልክዕ ከምዚ ናብ ጋዛ ዝግበር ዘሎ ሞት ኣጓዳዲሎም ዝነግርዎ ዘለዉ ወይ እውን ብትክክል ክሓብርዎ ዘይፍትኑ ኣብዚ ድማ ከምኡ ኢና ንርኢ ዘለና sick and most people have lost everything and 5 billion people would be dead. The population of the planet currently is what, 8 billion? Yes. So there'd be 3 billion people still alive. Where shall I go to be one of the 3 billion? I was just in New Zealand and Australia. That's exactly where you'd go. Although, according to Toon, those are the only places that could actually sustain agriculture. So እቶም ኣውስትራልያን ኒውዚላንድን ዘለኹም ተስፋ ናትኩም ገለ ኤርትራውያን ብኡ እንተለና ዘርና ኤርትራውያን ብኡ ክተርፍ ከም ዝኽእል እዩ ዝንገር ዘሎ እንታይ ዝበሃል ዘሎ ኒኩለራዊ ኩናት ተጀሚሩ ከባቢ 5 ቢልዮን ሰብ ክመውት ከም ዝኽእል 5 ቢልዮን ኢና ንዛረብ ዘለና 5 ቢልዮን ሰብ ክመውት ይኽእል እቲ ተሪፉ ዘሎ 3 ቢልዮን ድማ ኣበይ ክነብር ዝኽእል ዝብሎ ዘሎ ሓደ ካብቲ ሪሰርች ዝብሎ ዘሎ ኣውስትራልያ ኒውዚላንድ ካብቲ መሬታት ናይ እዚ ኮንቲነንት ዝረሓቐ ስለ ዝኾነ ሕርሻ ክህልዎ ክቕፅል ዝኽእል ሕብረተሰብ እንተሎ ኣብኡ ክህሉ ዝኽእል ዝብል እምነት እዩ ምዚ ኣጂ ኣውስትራልያን ገለ እንድኸድዎ ዘሎ ፖለቲካ ግን ኣይ ቲንክ ሓደ ናብኦም ዝትኩስ እውን ኣይክሰኣንን እዩ በቲ ኮይኑ በቲ ግን ኣምላኽ ይሓልወና ጥራይ ትብል ኣውስትራልያ ክኸይደ ኢልካ ዋላ ኒውዚላንድ ክኸይደ ኢልካ ትድሕነሉ ተኣምነሉ የለን ኣምላኽ ነዚ ኩነት ነዚ ነገር እዚ ነቶም መራሕቲ ዘለዉ ልቦና ይሃቦም ኣብ ከምዚ ኩነታት ንኸይወድቁ ጥራይኻ ክትብል ትኽእል ቢካዝ at the end of the day በዝን ወዲ ከምዝን ክድሕን ኢልካ ኣይተብልን ኢኻ እዚ ብኢራን ከንታይ ይሓስብ ኣሎ ኣብ ኢራን ሲ እንታይ ይሓስብ ኣለዉ ከመይ ምድላዋት ኣሎ ወይ እውን እንታይ እቲ መንግስትን ህዝብን ኢራንስ እንታይ ይብላ ኣሎ
Reports that Israel is now preparing a big attack on Iran in response to the recent missile attacks. How much concern do you think there is in Tehran today about what might come next, and how prepared is Iran for that? So ኣብ ኢራን እንታይ ዓይነት ግብረ መልሲ ወይ እውን እንታይ ዓይነት ምድላዋት ኣሎ ብፍላይ እቲ ህዝቢ ብኸመይ ነዚ እስራኤል ምስ ኣሜሪካ ኮይና ዓብይ መጥቃዕቲ ክትገብሮ ትሓስብ ዘላ ብኸመይ ተዳሊሉሎ ትብል ነዝብል እስከ ንስማዕ። There's tremendous concern. There's concern among government officials as well as among the general population. A couple of days ago, after Iran's attack, we saw long lines in Tehran and in other Iranian cities for people lining up at petrol stations trying to fill up their cars. There's concern that Israel might knock off the electricity grid or Iran's oil installations. And there's concern also among regional capitals of Iran's retaliatory action. And the Iranian military has said that it is on full alert and fully expects to be able to repel any Israeli action. So there's tremendous concern in Tehran. So እንታይ ዝብል ዘሎ ዓብ ሻቅሎት ከም ዘሎ ኣብቲ ህዝቢ ኣብ ፖለቲካ ኣብ መራሕቲ ናይ ኢራን ዓብ ሻቅሎት of course ኣብ ካልእ ዓለም ከለና ከማን ሻቅሎት ዝፈጥር ጉዳይ እዚ ናይ ባህጊ ሻቅሎት ዝፈጥር ኩነታት እዩ ዓብ ኩናት ክኸውን ስለ ዝኽእል ዓብ ሻቅሎት ዝገብር እዩ of course ድሕሪ እቲ መጥቃዕቲ ናይ ኢራን ብዙሕ ሰብ ነዳዲ ክመልእ ተራእዩ ቪድዮ ርአየ ነይራነ እውን እዚ ከዓ ነቲ ናይ ነዳዲ መደበራት ናቶም ክትሃርሞ ከም ትኽእል እስራኤል ስለ ስጋት ተሰምዖት ህዝቢ ኦልሬዲ እስራኤል እንታይ ክትገብር ከም ትኽእል ገምጋም ስለ ዘለዎ ብሓፈሻ ሰራዊት ናይ ኢራን ኣብ ፉል አለርት ወይ ከዓ ኣብ ዓብይ ሬዲነስ ከም ዘለዎን ብተደጋጋሚ ድማ ራሽያ ብዙሕ ኣፅዋር ትእቱ ከም ዘላ ናብ ኢራን እዩ ዝንገር ዘሎ ብዙሕ ኣፅዋር ትእቱ ከም ዘላ እዚ ድማ ኢራን ንምሕጋዝ ግን I don't know እንታይ ዓይነት ኩነታት ክፍጠር እዩ ናይ ብሓቂ ደሻቕል ኩነታት እዩ ብዙሕ ሲቪል ክቐተል ኣነ ከም ዝመስለኒ that's my biggest worries ምክንያቱ ኣብቲ እስራኤል ትገብሮ መጥቃዕታት ኩሉ እንተሪኢኻዮ ብዙሕ ሰብ እዩ ሲቪል ዝቕተል ናይቲ ሰራዊት ዝመውት ናይ ሕዝብላ ክንደይ መይቶም ኣለዉ ናይ ሓማስ ክንደይ መይቶም ኣለዉ we don't know ብዛዕባ ሪፖርት የለን ህዝቢ ግን ብዙሕ ከም ዝመውት ግን እቲ ሪፖርት ኣሎ ስለዚ it's going to be another big tragedy but it is what it is እቲ ዘሎ ኩነታት ኢኻ ክትርኢ ትኽእል ወላ ሓንቲ ክንገብሮ ንሕና ክንቅይሮ ንኽእል ነገር ስለዚ የለ ነቲ ዘሎ ኩነታት ጥራይና ሪፖርት ክንገብር ንኽእል ኦኬ ንቐፅል There have been reports of disagreements within the various factions in Iran about the way to respond if and when Israel retaliates. What do you think is a calculus among the leadership in Tehran right now? Well, there are groups inside the political establishment that want to expand the war and make sure that American targets in the region are hit. And there are those who say, let's not alienate our allies or our newly found friends in Riyadh, in Abu Dhabi and elsewhere. And so there's a robust debate right now inside Tehran. So እንታይ እዮም ዝብሉ ዘለዉ ብሓፈሻ እቲ ፖለቲካል ኤሊት ከምኡውን ህዝቢ ናይ ኢራን ዝተመቓቐለ ሓሳባት እዩ ዘለዎ እቲ ግብረ መልሲ ናይ ኢራን እንታይ ክኸውን ዝብል ከም ዝብልዎ ዘለዉ ኣብቲ ከባቢ ዘለዉ ናይ ኣሜሪካ ረብሓታት ኩሉ ኣብ ቀጠር ድዩ ኣብ ዩኤኢ ድዩ ኣብ ስዑድያ ድዩ ንዘሎ ክሃርምዎ ከም ዝኽእሉ በንጻሩ ድማ ገለ ክፋል ድማ ነዚኦም ሃገራት ጎረባብትና ዘለዉ ድሕሪ ክንደይ ምስኦም ሰላም ጌርና ኣለና ንዖም ኣይነነፅሎም ዝብል ካሎ መደምደምታ ናይቲ ውሳነ ናቶም እንታይ ክኸውን ግን we don't know ስለዚ ብሓፈሻ very serious situation ከም ዘሎ ኢና ንርኢ ናበይ ገፁ ክምዕብል ግን ናራና ሪፖርት ክንገብር ክንፈተን ኢና as much as we can ልክዕ ነቲ breaking news ተንገለዶ ዓቕሚ የብልናን ፖለቲካል ኤሊት ናይ ኣሜሪካ ግን ብፍጹም ሕጅብ ኣይበሎን ኣሎ Biden yesterday, you know, since I went under the wing, you know, I used to go under the wing of the aircraft. Nobody ever did that before. I did. All of a sudden, Biden started, but he only takes like a half a question. Usually can't answer it. But they asked him, "What do you think about Iran? Would you hit Iran?" And he goes, "As long as they don't hit the nuclear stuff." That's the thing you want to hit, right? I said, I think he's got that one wrong. Isn't that what you're supposed to hit? I mean. So ዶናልድ ትራምፕ ኣብ ካልእ ነገር ፅቡቕ ነገር ከምፅእ ኸውን ኢልካ ክትፅበዮ ትኽእል ኢኻ ኣብዚ ናይ ማእከላይ ምብራቕ ዝኸውን ዘሎ ፖለቲካ ግን ኮምፕሊትሊ ናይ እስራኤል ድሌት ጥራይ ከማልእ ዝኽእል እዩ ስለዚ ነተንያሁ ሓደ ካብቲ ካልኩሌሽን ናቱ ከመይ ገይሩ ክሳብ ዶናልድ ትራምፕ ኣብ ስልጣን ዝመፀሉ እዩ ዝፅበ ዘሎ ምክንያቱ ዶናልድ ትራምፕ ኣብ ዝሓለፈ መርሕነት ናቱ ነቲ ንዓመታት ተኸልኪሉ ዝነበረ
رئيس كتما امباسنا امريكا كاب تل ابيب ني جيروساليم كم زوسدون ازي اسرائيلاويان بزح صبغ زغبر لهم نير حجي دما تمليسو كاله كم غبر كم زغل لذي نيران سي ابتنا نيكولرا بوتا ابيا كترم زلوا بحالاي نيرو تم زعبي دونر سناتو دونر مالت دما ገንዘብ ዝህብ ማለት እዩ ነቲ ምርጫ ብኻላ ዘራርባ ዝገዝኣካ ማለት እዩ زعبي دونر سي سويل يكون حدا 100 مليون هيبو زلون دونالد ترامب اسرائيلاوي تبيتي 100 مليون دولار ابتنات كامبين دونيت كيرالا እዚ ገንዘብ ዝረብሓ ኣሎ ኤግዛክት እንታይ ክትገብር ኢኻ ተባሂሉ ኣሎ ዝን ክገብር እየ ስለዝበለ በዚ እዚ ካምፔን እናተካሂድና ኣለና ገንዘብ ካብ ብጣዕሚ ዘድልዮ እቲ ምርጫ ናይ ኣሜሪካ ቢልየንስ ገንዘብ እዩ ዘድልዮ that's why እቲ ምርጫ ብገንዘብ ከም ዝግዛእ ክትፈልጥ ኣለካ ምናልባት ንስኻ ከም ሓደ ተራሰብ 50 قرش 60 قرش زل ذهب كات ناتك ገንዘብ ለውጥ ገብር ማለት ኣይኮነን ቶም ዓበይቲ ቢግ ፖኬትስ ዝበሃሉ ግን 100 ሚሊዮን ዝህብ ስኺሉ መሲሉ ንዶናልድ ትራምፕ ስለ ዝፈትዎ ወይ ተስፋ ስለ ዘለዎ 100 ሚሊዮን ኣይቦኒ ረብሓ ኣለዎ ኤግዛክት ለዝን ክትገብረለ ኢኻ ስልጣን ተመፂኻ ኢሉ ኦኬ ምስ ተባህለ ነቲ ገንዘብ ይህብ ማለት እዩ that's why እቲ ኮርፖሬሽንስን ቶም ዓበይቲ ቢልዮነር ክላስን ነቲ ሃገር የመሓድርዎ ዝበሃል ካብ ዜሮ ዝተበገሰ ዘረባ ኣይኮነን እዚ again እቲ ኩነታት ነዚ ይመስል ዶናልድ ትራምፕ ድማ ሙሉ በሙሉ ኣብ ጎኒ እስራኤል ኮይኑ ኢቭን ናብ ኒኩለር ናይ ኢራን ክህረም ኣሎ ቀንዲ እሱ ክህረም ኣሎ ዝብል መርገፂ እዩ ዘለዎ ፕሬዚደንት ከሎ ከም ገበረዶ ኣይ ቲንክ ሂ ውድ ዱ ኣነ ብዳተይ መረዳእታ ኣብ ማእከላይ ምብራቅ ዘለዎ ኣረዳዳ እስራኤል ዝበልዎ ድሌትኩም ግበሩ ኢልዎም ዘሎ የቦም ኣንጻሮም ደው ክብል ኣይክእልኒ ኣብ ካልእ ምናልባት ገለ ነገር ገብር ኸውን ኣብ ናይ እስራኤል ክኸውን ከሎ ግን ካብቲ ዘሎ ስታብሊሽመንት ዝገደደ እዩ እዚ ፍሉይ ነገር ክጽበየሉ ነገር እውን የለን እቶም ሃገራት ዓረብ የማንን ፀጋምን ክልቲኦም ሓደ እዮም ባይደን እዚ ዘለዎ ኩነታት እዩ ትራምፕ ተመፂኡን ካብ ስለዚ ወላ ሓንቲ ተስፋ የለን ካብ ኣሜሪካ ኣብቲ ዞባ ማእከላይ ምብራቅ ዝበሃል ኣብ ዩክሬን ሜቢ ለውጢ ክህሉ ኸውን ኣብዚ ማእከላይ ምብራቅ ግን ዶናልድ ትራምፕ ስለ ዝመፀ ዝቕየር ነገር ክህሉ ይኽእል እዩ ዝብል እምነት የብለይ What you're looking now is they finally said, okay, we've taken Hamas off the table, we've neutralized Hezbollah, we've for the most part neutralized the Houthis as well. And now we're going to go after the big target, which happens to be Iran. And their primary big target, their crown jewel, Stuart, are their nuclear development facilities. And that's Esfahan, Natanz, Fordo. And they've shown they've got the ability to get there because they've flown quite large distances. They've shown they've got bunker buster bombs. They proved that against Nasrallah. And I think they can get there. And I think what's going to be as painful. Look, something happened just the other day, which to me is a tell, kind of. سنتايم زبل زلو بحفشة نتي كل علاماتات أبيران زلو كرم كخلال له يزبل زلو تي ناي قصقاص سخونة ميدياناتهم مالتيو بحفشة نتي كونتاتتي مدعلوي قبرو لهم زلوون زقل حبريتا أبجيه بوم نيرهم This is what's going to happen. They took out 4 Syrian air defense sites with what they call SEAD, S-E-A-D, suppression of enemy air defense. Why did they do that? They're creating a lane. An air lane that goes right to Iran. I said, Bill, start picking up those tells because you get indicators of what's going to happen. And I think what you're looking at, they're going to do it on their time schedule when they want to do it, and they've got an enormous target list they can go after, but they're not doing anything with a pinprick. They're going after the big target. سنتاي زبل زلو أب سوريا أب زحلفة معلتات من البات نتوكينات يدعلو كم زلو متى تفلت أب سوريا متقعت جيرهم إير ديفنس سيستم نيتهاجر جنوبر البوتات ببرتو كم زدبدبون نتير ديفنس سيستم عاد فيهم ما كله كم زغلن سلزي من قديس أرجو زلو نتغبروا زغلو متقعتي من قديس أرجو زلو يزنقر زلو سلزي it's a matter of time ما أسكو قبروهم بخميكو قبروهم دامبر كقبرو دي ما يقبروان زبل زربا درجة استودي عرسنا خوني متزالو شو Yeah, here we go. علمنا أكم زي درجة وديقة خمسة لا ترينا نرزلنا. Okay. Now, America has considerable military force in the region, and that force was used to shoot down some of the rockets which Iran threw at Israel. Now, when Israel retaliates and goes after Iran, will we participate in that attack? Will we help? No, well, we're not going to help kinetically. We're going to hold their coats. We're not doing a very good job of that. We probably should be full score behind them, and we're not. But we can provide them diplomatic support. We can provide them supply chain support. In other words, replenish the bomb loads they've got or the things they expend in the fight. But the biggest thing we can do is give them diplomatic support. We shouldn't create this equilibrium that there's good on both sides. Sometimes زلو أمريكا غفولي نبت كوينات تكتساتف دياك تحجز دياك كمية أبز كوينات زي أبز كبر زلو متكاتم زبلو maybe بسراويتنا بنفرتنا كاين حجزنا خلينا جد بخلو حدا بديبلوماسيا وشفان كن قبر لهم كن كلالنا قبل الإيران قبل الإسرائيل زخون يكون دبلوماسيا وتعطي كجرادي زخونك ما تكم زي كل كشفان كن كلالنا هلا كله تزتفو وزلو أسوارات كن كلالنا
ካልውን ስለያዊ ኩሉ ዘድሊ ሓበሬታ ክንገብር ኣለና ዝብል ዘሎ ስለዚ እቲ ኩናት ከመይ ከም ዝመስል ረይዎ ከመይ ኢልካ ተዘራሪኻ ነቲ ካልእ ሓይሊ ትሃርም people need to wake up እዚኣቶም ከመይ ኢሎም ተዘራርዮም ንዓለም ክቋፀርዋ ንኻልእ ክሃርሙ ክሳዕ ክንደይ ከም ዘራረዩ እቲ ዝሕዝን እቶም ሃገራት ዓረብ ከምኡ ክዘራረዩ ከምኡ ክሓስቡ ዝኽእሉ ዘይምዃኖም መራሕቲ ናይ ዓረብ ከም እዮም ይእከቡ ገለመለ ብኣፎም ይዛረቡ ግን ግምጥል ኢሎም ኣንጻር ሓድሕድ ዝኸይድ መርገፂ ዘለዎ ኣብ ታሪክ ስለዚ that's why ድማ ተመዝሚዞም ኩላቶም ወላ ሓንቲ ክገብሩ ዘይክእሉ ዘሎ እምበር ቢልዮናት ዝቁፅር ህዝቢ ዘሎ ኣብ ዙርያ እስራኤል ግን they can do much organized ክትከውን ተዘይክኢልካ ቁፅሪ ህዝቢ ገለ ዕቤት ናይ መሬት ገለ ኩሉ ትርጉም የብሉን at the end of the day ድማ እዚ ንሪኦ ዘለና ኢና my advice ነቲ ሰብ ቁጠባ ሓይሊ እንተለካ you can do anything እስራኤል 5-6 ሚልዮን ዘለዋ ን80 ሚልዮን 90 ሚልዮን ዘለዎ ሃገር ክዕንው እዮም ዝብገሱ ዘለዉ ንምሉእ እቲ ዞባ ድማ ንዓና ዝትንክፍ የለን ዝደለናዮ ክንገብር ንኽእል ኢና ዝብል ቁጠባዊ ሓይሊ ኣብ ኣሜሪካ ስለ ዘለዎም ብቁጠባ ገይሮም ድማ ንኻልእ ኩሉ ማሕበራት ስለ ዝገዝዎ ቁጠባ ሓያል ክትከውን ክትክእል ኣለካ ኤቭሪዴይ ሓያል እንተኮይንካ ሓያል ሃገር ንኽትህሉ ከተበርክት ትኽእል ናይ ሎም ኣርእስቲ ኣብዚ ጉዳይ ከም ወትሩ ንኩልና ክሕግዝ ዝኽእል ዝበልኮ ትሕዝቶየ ዝቕርብ ላይክ ምግባር ሰፖርት ምግባር ኣባላት ናይዚ ቻነል ምዃን ሜምበርስ ምዃን ብካልእ ኩሉ እውን ደግፉና በልኩ ምዝያ ምኽሪ ክገድፈክ ሰለስተ ነገራት ቀልጢፍና ክንዕርየን ከነስተኻኽለን ዘለና መጀመርያ ገንዘብካ ባንክ ዘሎ ንባንክ እምበር ንዓኻ ይኮነን ዘገልግል ስለዚ ገንዘብካ ንጥቕምኻ ንክኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትል ቁፅሪ 2 ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ ኣብ 20-30-40 ዘለና እቲ ጥሮታ ናይ መብዛሕትአን ሃገራት ፌል ይገብር ከም ዘሎ ኣብነት ናይ ጃፓን ፌል ገይሩ እዩ ናይ ካልኦት እውን ክስዕብ እዩ ስለዚ ብዛዕባ ቁጠባ መጻኢኻ ካብ ሎሚ በዓልካ ዲዛይን ክትገብሮ ክትክእል ኣለካ ቁፅሪ 3 ድማ ትምህርትኻ እኹል ኣይኮነን ክንምንታይ ተማሂርካ ስለዚ ዓለምና ብቁልጡፍ ትጎይ ስለ ዘላ ማዕርያ ንክትጎይ ክንምሃርን ክንነቅሕን ኣለና ነዚ ዝሕግዝ ፕሮግራም ኣለና ተጠቐሙሉ ይብለኩም ቴንክ ዩ